ሰላም ክቡራት ተኸታተልቲ ኤርትራን ሜድያ ኔትወርክ፣ ናብ ናይ ሎሚ እዋናዊ ዜናና ብደሓን መጻኹም። ሎሚ ሰሉስ 7 ሚያዝያ 2026፣ እቲ ኣብ ማእከላይ ምብራቕ ዝካየድ ዘሎ ኲናት ናብ ዝለዓለ ደረጃ ወጥሪ ተሰጋጊሩ ይርከብ። ኣብ ባይቶ ጸጥታ ውድብ ሕቡራት ሃገራት ዝተኻየደ ውሳነ ብቬቶ ክንጸግ እንከሎ፣ ኣብ መንጎ መራሕቲ ኣሜሪካን ኢራንን ዝካየድ ዘሎ ናይ ቃላት ምትፍናን፣ እስራኤል ኣብ ልዕሊ ድልድላትን መጓዓዝያ ባቡርን ዝፈጸመቶ ደብዳብ፣ ከምኡ እውን ኣብ ልዕሊ ዓለማዊ ዕዳጋ ነዳዲ ዝወረደ ሓድሽ ስግኣት ሎሚ ኣውራ ዛዕባታት ኮይኖም ኣለዉ። ነዚኦምን ካልኦት ሓደስቲ ዜናታትን ብዕምቆት ክንትንትኖ ኢና። ናብቲ ዝርዝር ዜና ክንሰጋገር። እቲ ሎሚ ኣውራ ዛዕባ ኮይኑ ዘሎ ፖለቲካዊ ምዕባለ ኣብ ባይቶ ጸጥታ ውድብ ሕቡራት ሃገራት ዝተኻየደ ድምጺ ምሃብ እዩ። ንጸቢብ ባሕሪ ሆርሙዝ ዳግማይ ንምኽፋት ዝቐረበ እማመ ውሳነ ብቻይናን ሩስያን ናይ ቀውፊ መሰል ተጠቒመን ኣውዲቖንኦ ኣለዋ። ኣብቲ ድምጺ ምሃብ 11 ኣባላት ብድጋፍ ከድምጹ እንከለዉ፣ ክልተ ብቬቶ ክነጽግኦ ከለዋ፣ ክልተ ድማ ድምጾም ካብ ምሃብ ተቖጢቦም ኣለዉ። እቲ መጀመርታ ብባሕሬን ዝቐረበ እማመ ንጸቢብ ባሕሪ ሆርሙዝ ንምኽፋት ኩሉ ኣድላይ ስጉምትታት ክውሰድ ዝፈቅድ ኮይኑ፣ እቲ ሓረግ እዚ ኣብ ውድብ ሕቡራት ሃገራትን ወተሃደራዊ መጥቃዕትታት ንምክያድ ሕጋዊ ፍቓድ ዘጠቓልል እዩ ነይሩ። ይኹን እምበር፣ ሩስያን ቻይናን ፈረንሳን ወተሃደራዊ ሓይሊ ንምጥቃም ብትሪ ስለ ዝተቃወማ፣ እቲ እማመ ተመሓይሹ ወተሃደራዊ ስጉምቲ ዝብል ሓረግ ካብኡ ወጺኡ ኩሉ ኣድላይ ናይ ምክልኻል ስጉምትታት ናብ ዝብል ተቐይሩ ነይሩ። ዋላ እኳ እዚ ምምሕያሽ እንተተገብረ፣ ሩስያን ቻይናን ግና ነቲ ዝተመሓየሸ እማመ እውን ብቬቶ ነጺገንኦ ኣለዋ። ቅድሚ እዚ ድምጺ ምሃብ ምክያዱ፣ ሚኒስተር ጉዳያት ወጻኢ ባሕሬን ዓብዱለጢፍ ቢን ራሽድ ኣል ዘያኒ፣ እዚ እማመ ሓድሽ ክውንነት ንምፍጣር ዘይኮነስ፣ ነቲ ብቐጻሊ ዝረአ ዘሎ ጽልኢ ዝመልኦ ባህሪ ናይ ኢራን ጽኑዕ ምምሕያሽ ንምሃብ ዝዓለመ ምዃኑ ገሊጹ ነይሩ። ንሱ ብምውሳኽ፣ ሎሚ ስጉምቲ ዘይምውሳድ ንዓለምን ንደቂ ሰባትን ከቢድ ሳዕቤን ከስዕብ እዩ ክብል ኣጠንቂቑ ነይሩ። እቲ ኣብ ውድብ ሕቡራት ሃገራት ዘጋጠመ፣ እቲ ዓለማዊ ፖለቲካዊ ሚዛን ክሳብ ክንደይ ኣብ ክልተ ተመቒሉ ከም ዘሎ ዘረጋግጽ እዩ። ሩስያን ቻይናን ነዚ እማመ ብናይ ቀውፊ መሰለን ብምንጻግ፣ ንኢራን ኣብ ቅድሚ ሕጊ ዓለም ፖለቲካዊ ዋልታ ኮይነን ኣለዋ። ኣሜሪካን መሓዙታን ነቲ ጸቢብ ባሕሪ ንምኽፋት ወተሃደራዊ ስርሒት ንምክያድ ኣህጉራዊ ሕጊ መሸፈኒ ይደልዩ እኳ እንተነበሩ፣ እዚ ቬቶ ግና ነቲ ጻዕሮም ኣፍሺልዎ ኣሎ። እዚ ማለት ሕጂ ኣሜሪካ ወይ እስራኤል ንጸቢብ ባሕሪ ሆርሙዝ ንምኽፋት ዝኾነ ወተሃደራዊ ስጉምቲ እንተ ደኣ ወሲደን፣ ብዘይ ፍቓድ ባይቶ ጸጥታ ዝግበር ናይ በይነን ስርሒት ኮይኑ ዝቑጸር እዩ። ፈረንሳ ወተሃደራዊ ሓይሊ ምጥቃም ምቅዋማ ድማ፣ ሃገራት ኤውሮጳ ኣብዚ ኲናት ምስ ኣሜሪካ ሓደ ዓይነት መርገጺ ከም ዘይብለን ብንጹር የርኢ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ነቲ ንኢራን ጸቢብ ባሕሪ ሆርሙዝ ንኽትከፍት ዝሃቦ ናይ መወዳእታ ግዜ ገደብ ሎማዓንቲ ረቡዕ ሰዓት 1 ለይቲ ዝዛዝም ኮይኑ፣ ኣብ ማሕበራዊ መርበብ ትሩዝ ሶሻል ሓደ ሙሉእ ስልጣነ ሎሚ ለይቲ ክጠፍእ እዩ ክብል ብትሪ ኣጠንቂቑ ኣሎ። ነዚ ምፍርራሕ ስዒቡ ላዕለዎት መራሕቲ ኢራን ጽኑዕ ምላሽ ይህቡ ኣለዉ። ቀዳማይ ምክትል ፕሬዚደንት ኢራን ሞሓመድ ሬዛ ኣረፍ ሎሚ ኣብ ዝሃቦ መግለጺ፣ ስልጣነ ኢራን ንኣሽሓት ዓመታት ንትምኒታት ጸላእቲ ሰኪርዎ እዩ ብምባል፣ ኢራን ብምፍርራሕ ትራምፕ ከም ዘይትሽበር ኣረጋጊጹ። ኣረፍ ብምውሳኽ፣ ንጭካነ ጸላኢ እንህቦ ምላሽ ደው ምባልን ኣብ ውሽጢ ሓይሊ ሃገረ ኢራን ምምርኳስን እዩ ኢሉ። ወሃቢ ቃል ሚኒስትር ጉዳያት ወጻኢ ኢራን እስማዒል ባጋኢ ኣብ ማሕበራዊ መርበብ ኤክስ ኣብ ዘውጽኦ መግለጺ፣ ሓይሊ ሓደ ስልጡን ዝኾነ ህዝቢ፣ ባህሊ፣ ኣብ ቅኑዕ ዕላምኡ ዘለዎ እምነት፣ ንኣተሓሳስባ ናይ ኣረሜናዊ ሓይሊ ብዘይጥርጥር ክስዕሮ እዩ ክብል ጽሒፉ ኣሎ። ንሱ ብምውሳኽ፣ እታ ሃገር ንመሰላታን ሕጋዊ ረብሓታታን ንምሕላው ኩሉ ዓቕምታታ ክትጥቀም ምዃና ኣስሚሩሉ። ብተመሳሳሊ፣ ፕሬዚደንት ኢራን ማሱድ ፔዜሽኪያን ብኣሜሪካ ወይ እስራኤል ናይ ኣጋር ሰራዊት ወራር እንተ ደኣ ተኻይዱ፣ ንሱ ባዕሉን 14 ሚልዮን ኢራናውያንን ንምውጋእ ብወለንታኦም ከም ዝተመዝገቡ ኣፍሊጡ። ፔዜሽኪያን ኣብ ማሕበራዊ መርበብ ኤክስ ኣብ ዝጸሓፎ፣ ክሳብ ሕጂ ልዕሊ 14 ሚልዮን ኩሩዓት ኢራናውያን ንኢራን ንምክልኻል ህይወቶም ንምሕላፍ ድሉዋት ምዃኖም ኣፍሊጦም ኣለዉ። ኣነ እውን ንኢራን መስዋእቲ ዝኸፈልኩ ዘለኹን ዝኸውንን እየ ኢሉ። ማዕከን ዜና ኢራን ናይ ሓጺር መልእኽቲ ወፍርታት ንህዝቢ ንምውጋእ ብወለንታ ክምዝገቡ ጻውዒት ኣቕሪቦም ኣለዉ። ጡረተኛታት ወተሃደራት እውን ንምውጋእ ድሌት ከም ዘለዎም ንምግላጽ ብመንግስቲ ተጸዊዖም ኣለዉ። ብጠቕላላ ብዝሒ ህዝቢ ኢራን ኣስታት 90 ሚልዮን እዩ። ትራምፕ ስልጣነ ክጠፍእ እዩ ክብል እንከሎ፣ መራሕቲ ኢራን ነቲ ንምፍርራሕ ብስነ ኣእምሮ ንምብዳህ ናብ ታሪኻዊ ሱር ፋርሳውያን ይምለሱ ኣለዉ። ኣረፍ ነቲ ስልጣነ ኢራን ኢልዎ ዘሎ ናይ ኣሽሓት ዓመታት ታሪኽ ምጥቃሱ፣ ንትራምፕ ከም ሓደ ግዝያዊ ሓደጋ ጥራይ ገይሮም ከም ዝርእይዎ ዘመልክት እዩ። ባጋኢ ድማ ንኣሜሪካ ከም ኣረሜናዊ ሓይሊ፣ ኢራን ድማ ከም ስልጡን ህዝቢ ገይሩ ብምቕራብ ኣብ ዓለምለኻዊ መድረኽ ስነ ሞራላዊ ዓወት ንምርካብ ይጽዕር ኣሎ። እቲ ዝያዳ ዘገርም ግና ፕሬዚደንት ፔዘሽኪያን ዘውጽኦ ናይ 14 ሚልዮን ወለንተኛታት ኣሃዝ እዩ። ካብ 90 ሚልዮን ህዝቢ ኢራን ነዚ ክንደይ ዝኣክል ቁጽሪ ወተሃደር ኣዳልየ ኣለኹ ምባሉ፣ ኣሜሪካ ብነፈርቲ ጥራይ ዘይኮነስ ብኣጋር ሰራዊት ንምእታው እንተ ደኣ ሓሲባ፣ ኣብ ማእለያ ዘይብሉ ደማዊ ኲናት ክትሽመም ምዃና ብጥንቃቐ ዝዓለመ ስትራቴጂካዊ ፕሮፓጋንዳ እዩ። ብኻልእ ወገን፣ ቀዳማይ ሚኒስተር እስራኤል ቤንጃሚን ኔታንያሁ ነፈርቲ ኲናት እስራኤል ኣብ ልዕሊ መጓዓዝያ ባቡርን ድልድላትን ኢራን ደብዳብ ከም ዘካየዳ ኣረጋጊጹ ኣሎ። ናታንያሁ ኣብ ማሕበራዊ መርበብ ኤክስ ኣብ ዘውጽኦ መግለጺ፣ ትማሊ ናይ መጓዓዝያ ነፈርትን ዓሰርተታት ሄሊኮፕተራት ኣዕኒና፣ ሎሚ ድማ ሓለዋ ሰውራ ኢራን ዝጥቀመሎም መንገዲ ባቡርን ድልድላትን ሃሪምና ኣለና ኢሉ። ሰራዊት እስራኤል ብወገኑ ሸሞንተ ክፋላት ድልድላት ዕላማ ከም ዝገበረን እዞም ቦታታት ብሓይልታት ኢራን ይጥቀሙሎም ከም ዝነበሩን ሓቢሩ። እዚ መግለጺ ዝመጽእ ዘሎ ኣብ ከተማ ካሻን ኣብ ዝርከብ ድልድል ብዝወረደ መጥቃዕቲ ክልተ ሰባት ከም ዝተቐትሉ ማዕከናት ዜና ኢራን ድሕሪ ምሕባረን እዩ። እስራኤል ኣቐዲማ ንኢራናውያን ንጸጥትኦም ክብሉ ብባቡር ካብ ምጉዓዝ ክቑጠቡ ኣጠንቂቓ ነይራ እያ። ትራምፕ ኢራን ጸቢብ ባሕሪ ሆርሙዝ ክሳብ ረቡዕ ሰዓት 1 ለይቲ እንተዘይከፊታቶ ኣብ ልዕሊ ትካላት ጸዓት ኢራን መጥቃዕቲ ከም ዝፍጸም ኣጠንቂቑ ነይሩ። እስራኤል ንመጓዓዝያ ባቡርን ድልድላትን ዕላማ ምግባራ ድማ ንወተሃደራዊ ሎጂስቲክ ናይ ኢራን ንምልማስ ዝዓለመ ኲናት ናይ ሎጂስቲክስ እዩ። ኣብዚ ናይ መወዳእታ ሰዓታት ማዕከናት ዜና ኣሜሪካ ከም ዝሓበርኦ፣ ኢራን ብሰንኪ እዚ ሓድሽ ምፍርራሕ ናይ ትራምፕ ዲፕሎማስያዊ ርክባታ ምስ ኣሜሪካ ደው ኣቢላቶ ኣላ። ጋዜጣ ዎል ስትሪት ጆርናል ከም ዘረጋገጾ፣ ጣህራን ምስ ዋሽንግተን ዝነበራ ቀጥታዊ ዲፕሎማሲ ኣቋሪጻቶ ኣላ። ይኹን እምበር፣ ምስቶም ንተኹሲ ደው ምባል ዝሰርሑ ዘለዉ መንጎኛታት ዘተ ይቕጽል ኣሎ። ኣብዚ ኲናት መብዛሕትኡ ዝርርብ ብመንገዲ ካልኦት ሃገራት ከም ፓኪስታን እዩ ክካየድ ጸኒሑ። ጋዜጣ ኒው ዮርክ ታይምስ ድማ ንሰለስተ ኢራናውያን ምንጭታት ብምጥቃስ፣ ኢራን ነቲ ብመንገዲ ፓኪስታን ምስ ኣሜሪካ ዝግበር ዝነበረ ዝርርብ እውን ከም ዘቋረጸቶ ሓቢሩ ኣሎ። ዎል ስትሪት ጆርናል ከም ዘብርሆ፣ እዚ ናይ ኢራን ምቁራጽ ዲፕሎማሲ ነቲ ፕሬዚደንት ኣሜሪካ ቅድሚ እቲ ናይ ረቡዕ ለይቲ ሰዓት 1 ግዜ ገደብ ስምምዕ ንምግባር ዝገብሮ ዘሎ ጻዕሪ ዝተሓላለኸ ገይርዎ ኣሎ። ሓደ በዓል ስልጣን ከም ዘረጋገጾ፣ ኢራን ነዚ ርክባት ብምቑራጽ ናይ ተቓውሞን ብድሆን ምልክት ንምትሕልላፍ ደልያ ኣላ። ዋይት ሃውስ ኣብዚ ጉዳይ ርእይቶ ንምሃብ ንዝቐረበሉ ሕቶ ብኡ ንብኡ ምላሽ ኣይሃበን። ትራምፕ ኣቐዲሙ ሎሚ ነቲ ናይ ግዜ ገደብ ኣመልኪቱ፣ ሓደ ሙሉእ ስልጣነ ሎሚ ለይቲ ክጠፍእ እዩ ክብል ምፍርርሑ ይዝከር። ንሱ፣ ኢራን ንጸቢብ ባሕሪ ሆርሙዝ ንመጓዓዝያ ክትከፍቶ ንምግባር መጥቃዕትታት ናይ ምፍጻም ምፍርራሕ ይውስኽ ኣሎ። ኢራን ኣብዚ ዝለዓለ ናይ ወጥሪ ሰዓታት ርክባታ ምስ ኣሜሪካ ምቑራጻ ሓደገኛ ግናኸ ስትራተጂካዊ ናይ ፖለቲካ ብልሓት እዩ። ኢራን ነዚ ብምግባር ኣብ ትሕቲ ምፍርራሕ ጠበንጃ ኣይንዘራረብን ኢና ዝብል ጽኑዕ መልእኽቲ ንዋሽንግተን ተመሓላልፍ ኣላ። እዚ ውሳነ ንትራምፕ ኣብ ጸቢብ ኩርናዕ የውድቖ ኣሎ፣ ምኽንያቱ እቲ ናይ ግዜ ገደቡ እናኣኸለ ኣብ ዝመጸሉ ናይ ዘተ ማዕጾታት ስለ ዝተዓጽወ፣ ወይ ነቲ ዘስካሕክሕ መጥቃዕቲ ክፍጽም ወይ ድማ ካብቲ ዝሃቦ መጠንቀቕታ ንድሕሪት ክስሕብ ኣለዎ። ፕሬዚደንት ኣሜሪካ ዶናልድ ትራምፕ ኢራን ንጸቢብ ባሕሪ ሆርሙዝ ክሳብ ረቡዕ ሰዓት 1 ለይቲ ብግዜ ዓባይ ብሪጣንያ እንተዘይደኣ ከፊታቶ፣ ኣብ ልዕሊ ሲቪላዊ ትሕተ ቅርጺ ኢራን መጥቃዕቲ ክጅምር ዝሃቦ ናይ ግዜ ገደብ እናቐረበ ኣብ ዝመጸሉ፣ ዓለማዊ ዕዳጋ ብኸቢድ ይናወጽ ኣሎ። ብመሰረት ጸብጻብ መርበብ ሓበሬታ NBC፣ ዋጋ ነዳዲ ኣሜሪካ ዳግማይ ብ5 ሚእታዊት ብምውሳኽ፣ ሓደ በርሚል ልዕሊ 117 ዶላር በጺሑ ኣሎ። ዓለማዊ ዕዳጋታት ኣክስዮን ሎሚ ለይቲ እንታይ ክኽሰት እዩ ዝብል ኣብ ከቢድ ሻቕሎት ይርከብ። እዚ ብዕለት 28 ለካቲት ዝተጀመረ ኲናት፣ ኢራን ነቲ መስመር መጓዓዝያ ናይ ጸቢብ ባሕሪ ሆርሙዝ ብግልጺ ብምዕጻዋን ኣብ ልዕሊ ነዳዲ ዝማዕበላ ጎረባብቲ መጥቃዕቲ ብምፍጻማን ዋጋታት ነዳዲ ሰማይ ክዓርግ ገይርዎ ይርከብ። እዚ ናይ ትራምፕ ኲናት ኣብ ልዕሊ ኢራን ኣብ መላእ ዓለም ስግኣት ዘሪኡ ኣሎ። እዚ ናብ 117 ዶላር ዝደየበ ዋጋ ነዳዲ፣ እዚ ወተሃደራዊ ግጭት ዘስዕቦ ዘሎ ከቢድ ጂኦ-ቁጠባዊ ክሳራ እዩ። ፕሬዚደንት ትራምፕ ነዚ ናይ ግዜ ገደብ ዘቐመጠሉ ቀንዲ ምኽንያት፣ ነቲ ጸቢብ ባሕሪ ንምኽፋት ዋጋ ነዳዲ ንምውራድን እኳ እንተኾነ፣ እቲ ዘመሓላልፎ ዘሎ ናይ ኲናት ምፍርራሕ ግና ብኣንጻሩ ኣብ ዕዳጋታት ራዕዲ ብምፍጣር ዋጋታት ዝያዳ ክንህር ይገብሮ ኣሎ። ዓለማዊ ዕዳጋ ነዚ ኲናት ከም ሓደ ንዞባዊ ጸጥታ ጥራይ ዘይኮነስ፣ ንመላእ ዓለማዊ ቁጠባ ናብ ውድቀት ዝሸምም ተርእዮ ኮይኑ ኣሎ። ክቡራት ተኸታተልቲ ኤርትራያን ሜድያ ኔትወርክ፣ ንሎሚ ኣብ ማእከላይ ምብራቕ ዘተኮረ እዋናዊ ዜና ኣብዚ ተፈጺሙ ኣሎ። ሓደስቲ ምዕባለታት ምስ ዝህልው ብቐጻሊ ከነቕርበልኩም ኢና። ንቻነልና ኤርትራያን ሜድያ ኔትወርክ ሳብስክራይብ ምግባር ኣይትረስዑ። ሰናይ ቅነ።